ሰላም ሰላም ቤተሰብ፣ ከመይ ኣለኹም? ሰላም ዲኹም? ኣነ ሰላም እየ፣ እግዚኣብሔር ይመስገን። ኣብ ዘለኹምዎ ሰላምኩም ብዝሕ ትርፍ ይበለለይ እንዳበልኩ፣ ሰላምኩም ትኾነለይ ድማ በዓልቲ ምልእቲ ተስፋ እየ። ስለ እትገብሩለይ ምትብባዕ፣ ስለ እትገብሩለይ ሓገዝ ብጣዕሚ እየ ዘመስግን። ኩሉ ግዜ ምትብባዕኩም፣ ሃናጺ ርእይቶኹም ኣይፈለየኒ ክብል ይደሊ ማለት እዩ። ለማዓንቲ ከዓኒ ብሓድሽ ቪድዮ እየ መፂእኩም ዘለኹ። ንሳ ድማ እንታይ እያ ተይልኩም፣ ኩሉ ግዜ ከምቱ ብዛዕባ ሊሊና ኣሌክስ እየ ሒዘ መፂአ ዘለኹ ማለት እዩ። ለማዓንቲ ሳሚ ንፈልጦ ኣለና መቸም። ሳሚ ምስ ንሊሊ ዝሰርሕ ማለት እዩ። ስጦታ ሒዙላ መፂኡ፣ ብጣዕሚ ደስ ኢልዋ፣ ብጣዕሚ ተሓጒሳ፣ እንትን በቃ ደስተኛ ኮይና፣ ደስተኛ ብምዃና ብጣዕሚ እግዚኣብሔር ይመስገን ደስ ይብል። ሰብ ኮይኑ ናይ ሰብ ደስታ እምበር ናይ ሰብ ሓዘን ምኽንያት ክኾን የብሉን እየ ዝብል ማለት እዩ ብወገነይ። ግን ማለት እስካብ ሎሚ ብጣዕሚ እንድየ ዝድግፋ ነይረ። ካብ ለማዓንቲ ግን ማለትሲ መጀመርያ ምስ ኣሌክስ ዘለዎም ነገራት ኩሉ ነገራት ወዲኦም ብሰላም ኩሉ ነገር ኣስተኻኺሎም ተዝኸውን ነይሩ ደስ ይብል ነይሩ። ማለት እዚኣሲ ምብሻቕ እያ ትኾን ዘላ። ንኡ ክተናድድ፣ ንኡ ክተብሽቕ ከም ትሰርሓ ዘላ ኮይነ ዝርደአኒ ዘሎ ኣነ ማለት እዩ። ንዓኹም ከመይ እያ ቤተሰብ እዛ ነገር ከመይ ትርእይዋ? በቲ ዘላቶ ትቐጽል ወይስ ኣቋሪጾም ተረዳዲኦም? ማለት ክንደይ ዘሕለፍሉ ፍቕሮም፣ ክንደይ መስዋእቲ ዝሓለፍሉ ፍቕሮም ክረዳድኡ ድዩ ዝግብኦም ወይስ በዚ ዝኸይድዎ ዘለዉ ኣካይዳ ክኸዱ ኣለዎም? ሰብ ኮይኑ እኮ ግድን ኩሉ ግዜ ሓደ ዓይነት ይነብር ማለት ኣይኮነን። ግን ብጣዕሚ ይድብር ማለት ኣብዚሖምዎ ናይ ተመልከትቲ ክብሪ እውን ንእሽተንሲ ክህልዎም ነይርዎ ማለት ግድን ተባኢሶም ዘይክኾኑ ይኽእሉ እዮም፣ ድራማ ክኾን ይኽእል እዩ። ግን ማራ ማራ ነዊሑ ብዙሕ ገይሮም ኩሉ ግዜ ጭቕጭቕ፣ ኩሉ ግዜ ጽልኢ ማለት ደስ ይብል ስራሕ እዩ። ትሰርሑ ኣለኹም ክትኮኑ ትኽእሉ ኢኹም። ግን ክብለኩም ዝኽእል ማለት እዩ ኣቋሪጽኩም ሰላም ኣውሪድኩም ማለት ዝከታተለኩም ዘሎ ተመልከትትኹምሲ ኣይተናድድዎም፣ ኣይተሕርቕዎም፣ ስምዕዎም ማለት እዩ። ተመልካቲ ክቡር እዩ። ኩሉ ግዜ እየ ዝነግረኩም ንዓኹም ዝምልከተኩም ዝከታተሎ ወይ ከዓ ገለ ስኢኑ ይኮነ ግን በቃ ስለ ዝከታተለኩም ደቂ ዓዶም ስለ ዝኾንኩም ስለ ለኽብርኩም ስለ ዝፈትኹም እዮም ዝከታተልኩም። እና ኣብ እንታይ ክብለኩም ደልየ ማለትሲ ናታቶም ናይ ተመልከትቲ ክብርስ ይሃልኹም ግዴታ ንሳቶምስ ሓሳባቶም ብኮመንት ብፅሕፍልኩም ርእይቶታትሲ ክትሰምዕዎምስ ኣለኩም። እና ካብዚ ተመሓላልፍዎ ዘለኹምስ እንታይ ኢና ክንምሃር? ጽልኢ፣ ተፋቒርካ ምፍልላይ፣ ተፋቒርካ ምጥላም፣ እዚኣ ዲና ክንምሃር? በቃ ይኣኽለኩም፣ ኣቋርጹ ማለት እዩ። ብኻሊእ መንገዲ ክትሰርሑ ትኽእሉ ኢኹም። ግድን ኣይኮነ ተጋዲፍና ተጻሊእና ምናምን ምናምን ብኸምኡ ኣይኮነ ስራሕ ብቻ ብኸምኡ ኣይኮነ ስራሕ። ሕጂ ከዓ ሊሊ ቅድሚ እዚ ቅርሺ ተቐቢልኪ ምናምን ኢሉ ኣሌክስ ኮሪልኪ ነይሩ እዩ። ብኡ ብኸምኡታት ከዓ ኣብዚ በፂሕኹም ኢኹም እስካብ እዚ ሕዚ ማለት እዩ። ሕዚ እውን ነገራት ክስተኻኸል ስለ ዝኽእል ንኡ ዘናድድ ንኡ ዘሕርቕ ምናምን ምናምን ተዘይትሰርሒ ንእስኺ ጓል ኢኺ ንባዕልኺ ማለት እዩ። ተቆራሪፅኩም ዘይትቆራረፁ ሰብ ኮይኑ ይጋጨ እዩ። ግድን ዘይጋጨ ይኾነ። ጽባሕ ንግሆ ድማ ምዕራቕ ኣሎ፣ ክትዕረቑ ኢኹም ድማ። እቱ ማለትሲ ድኡ ዘናድድ ምናምንስ እንተ ዘይትገብሪ እየ ዝብል። ማለት ኣብ ኮመንት እውን እንዳንበብኩ ነይረ፣ ጽቡቕ ቀጽልዮ፣ ደስ ትብሉ ምናምን ምናምን ትብሉ ነይርኩም። ናይ ብሓቂ ደስ ኢልኩም ድዩ ወይስ መብዛሕትኦም ስለ ዝጸርፍዋ ነበሩ ምናምን፣ ንሕና ንምንታይ ከምኡ ንኸውን ኢልኩም ኢኹም? ወይስ እቲ ትሰርሖ ዘላስ ትድግፍዎ ኢኹም? ከምዚ ዓይነት ስራሕስ ትድግፍዎ ኢኹም? ኣነ ብዛ ወገነይ ኣይድግፋን እየ። ከመይ ተልኩም፣ ዘረባ ምድጋም ደኣ ከይኸውን እምበር፣ መጀመርያ ምስ ኣሌክስ ዘለዎም ነገራት ክዓጽዉ። እዚ እኮ ምንም ዝተዓጸወ ፋይል፣ ምንም ዝተዓጸወ ነገር እኮ የለ፣ ብቻ ይተሃላለኹ እዮም ዘለዉ። ተረዲእኩም ድዩ ቤተሰብ? ኣብ ህልኽ በቃ ኣነ ካብ መን ንኢሰ፣ ኣነ ካብ መን ኮይነ፣ ከምኡ እኒኦ። ከምዚ ከዓ ክኾን የብሉይ። እንተዘይተመቻችኻ፣ እንተዘይተደላሊኻ እኮ ብሰላማዊ መንገዲ ኣሎ። ግድን ኣይኮነይ ንሓደ ሰብ እንድሕር ለይደልይዎ ምስኡ ክነብር ማለት ኣይኮነይ። ማለት ተፋቒርካ ምፍልላይ ብጣዕሚ ከቢድ እዩ፣ ብጣዕሚ ሕማቕ ነገር እዩ። ንማንም ተፋቒሮም ክፈላለዩ ምናምን ኣይምንን፣ ጽቡቕ ማለት እዩ ኢለ ኣይኮንኩን። ግን እንድሕር ለይተረዳዲኦም፣ እንድሕር ለይተሰማሚዖም ግን ግድን እዩ። መፍትሕስ እሱ እዩ። ምንም ክትገብር ኣይትኽእል። ካብ ብሓደ ኮይንካ ደስ ዘይብል ህይወት ካብ ትመርሕ ወይ ከዓ ካብ ትሕልፍ ተረዳዲእኻ ኣነ በቃ ከምዚ ከምዚ ኣይተመቸየኒ፣ ከዚ እውን ደስ ኣይበለኒ ኢልካ ምቁራጽ ኖርማል እዩ። ደጋጊመ ዝነግረኩም ተፋቒርካ ምፍልላይ ኖርማል ኮይኑ ኣይኮነይ። ዝርድኦ እዩ ዝርድኦ። ዝብል ዘለኹ እንታይ ደአ እንድሕር ዘይክኢሎም ብሓድ ክኾኑ እየ ዝብል ዘለኹ። ብሓድ ክቕጽሉ እንድሕር ዘይክኢሎም ኣማራጽስ ንሱ እዩ። ኣብዚ ክትፈልጥዎ ዘለኩም ቤተሰብ ብጣዕሚ ክወቕሳ ኢለ ኣይኮንኩን ንሊሊ። ኣነ እቲ ትገብሮ ዘላሲ ደስ ስለለይበለኒ፣ ብኖርማል ስለለይፈትሑ፣ ከምዚ ማለትሲ ባዕሉ ንኣሌክስ ደጊፈዮ ይኮንኩ፣ እቲ ዝሰርሖ እቲ ዝገብሮ ደስ ኢልኒ ኣይኮነይ። ብቐዳማይ ኣይደልየክን፣ በቃ ኣይደልየክን ንኣኺ። ንዘይትደልዮ ሰብሲ እንታይ እሞ ትግበረ ተግበርካስ ምንም ኣይመስለንን ኢሉ እዩ ብቐዳማይ። ግን ካብ ልቡ ይመስለኒ፣ ካብ ልቡ ከምኡ ዘለ ይመስለንን እምበር ግድን እዩ እንድሕር ንሱ ዘይደልይዋ ንሳ ትደልዮ ማለት ንሳ በይና ክትደልዮ ማለት ኣይኮንኩን። ግን ይተሃላለኹ እዮም ዘለዉ። ድሕር ዓጽዮም ተኾይኖም ፕሮፋይሎም ኣይቀየሩን፣ ሽሞም ኣይቀየሩን፣ ብዙሕ ነገር ለይተቐየረ እኒኦ። እና እዚኦም ሲ ኣለዉ ብሓደ ማለት እዩ። ብመልሓሶም ደኣ ከምኡ ይበሃል እምበር ብሓደስ ኣለዉ እዮም። እና ብኸምኡ ዝብል እየ እምበር ንኣ ንበይና ክወቅስ ደልየ ይኮንኩን። ቤተሰብ እዚኣ ተረድአለይ። ናይ ሎማዓንቲ ትሕዝቶይ ነዚኣ ትመስል ነይራ። ኣብ ቀጻሊ እስካብ ንራኸብ ድማ ሰሰናዩ ንዓኹም። ባባይ።